ሰላም ክቡራትን ክቡራንን ተኸታተልቲ ቻነልና፣ ከመይ ቀኒኹም? ንሎሚ ቃልሲ ደቂ ኣንስትዮ ካበይ ናበይ ብዝብል ንጭቆናን መግዛእትን ደቂ ኣንስትዮ ከምኡውን ከመይ ገይረን ካብዚ ጭቆና እዚ ሓራ ከም ዝወጻን ይወጻ ከም ዘለዋን ዘዘንቱ ኣብ ታሪኻዊ ፍጻመ ዘተኮረ ጽሑፍ ኢና ዝተፈላለየ ሰነዳት ውሽጢ ሃገር ብምውካስ ነቕርበልኩም ዘለና። ነዚ ትሕዝቶና እዚ ናብ ካልኦት ንኽበጽሕ ብወገንኩም ሼርን ላይክን ኣይትዘንግዑ። ከምኡውን እቶም ክሳብ ሕጂ ነዛ ቻነልና ሳብስክራይብ ዘይገበርኩማ ዘለኹም ሳብስክራይብ ክትገብሩዋ ንላበወኩም። ምክትታልኩም ዝዕድም ኤፍረም ግደ። ሰናይ ምክትታል። ሓርነታዊ ቃልሲ ህዝቢ ኤርትራ ኣንጻር መግዛእቲ ጥራይ ዘይኮነ፣ ኣንጻር ኩላቶም ድሑራት ልምድታትን እምነታትን ሕብረተሰብና ዝቐንዐ እዩ ነይሩ። ቃልሲ ህዝቢ ኤርትራ ንናጽነት መሪሑ ኣብ ዓወት ዘብጽሐ መሪሕ ውድብ ህዝባዊ ግንባር፣ ምርግጋጽ መሰልን ማዕርነትን ናይተን ፍርቂ ኣካል ሕብረተሰብና ዝኾና ደቂ ኣንስትዮ፣ መሰረት ምህናጽ ማሕበራዊ ፍትሒ ዝሰፈኖ ሕብረተሰብ ምዃኑ ብምእማን፣ ኣብ ታሪኽ ሰውራታት ዓለም ብኣብነት ክጥቀስ ዝኽእል ሰፊሕ ሱታፌ ደቂ ኣንስትዮ ኣብ ቃልሲ ንናጽነት ከረጋግጽ ዝኸኣለ ውድብ እዩ። ሓቂ እዩ፣ ኣብ ዝተፈላለዩ ሰውራታት ዓለም ይብዛሕ ይውሓድ ተሳትፎ ደቂ ኣንስትዮ ነይሩ እዩ። ከምቲ ኣብ ህዝባዊ ግንባር ዝተራእየ ግብራውን ኣድማዕን ተሳትፎ ናይ ደቂ ኣንስትዮ ኣብ ኩሉ ዓውድታት ናይ ቃልሲ ግን ኣዝዩ ውሑድ እዩ። ደቂ ኣንስትዮ ኤርትራ ከም ኣካል ሓፋሽ ህዝቢ ኤርትራ ኩሉ ዓይነት መግዛእታዊ ምዝመዛን ጭቆናን ኣብ ርእሲ ምጻረን፣ ኣብ ማሕበረ ቁጠባውን ባህላውን ኣቃውማ ሕብረተሰብና ዝሰረተ ደቂ ኣንስትዮ ብምዃነን ጥራይ ብፍሉይ ኣብ ልዕሊአን ዝወርድ ከቢድ ጾታዊ ኣድልዎ እውን ብምንባሩ ወጽዐአን ድርብ እዩ ዝነበረ። ሕብረተሰብ ኤርትራ ከም መብዛሕትኦም ሕብረተሰባት ዓለም ብኣባታዊ ስርዓት፣ ባህልን ልምድን ዝምራሕ ብምንባሩ፣ ንደቂ ኣንስትዮ ካብ ኩሉ ፖለቲካዊ፣ ምምሕዳራውን ቁጠባውን ንጥፈት ዘግልል እዩ ዝነበረ። ብኡ መጠን ከኣ መሰለን ድሩት ነበረ። ንተራ ጓል ኣንስተይቲ ኣብ ካልኣይ ደረጃ ዝሰርዕ ድሑር ልምድታት፣ ባህልን ማሕበራዊ ስርዓትን ኣብ ዘሎ ሕብረተሰብ ድማ፣ ምሉእ ሓርነት ደቂ ኣንስትዮ ምርግጋጽ ብቐሊሉ ክብጻሕ ዝኽእል ሸቶ ኣይነበረን። ኣብዚ ቃልሲ እዚ ብቐዳምነት ዝስራዕ ብድሆ፣ እቲ ንተባዕታዊ ልዕልናን ትምክሕትን ሰረት ዝኾነ፣ ኣብ ኣተሓሳስባ ሕብረተሰብ ንዘመናት ሰሪጹ ዝጸንሐ ባህልን ልምድን እዩ። እቲ ብኻልኣይ ደረጃ ዝስራዕ ብድሆ ኸኣ፣ ኣብተን ደቂ ኣንስትዮ ባዕላተን ዘስረጽኦ ናይ ትሑትነትን ዘይምትእምማንን መንፈስ እዩ። ስለዚ ደቂ ኣንስትዮ ነዚ ናይ ትሑትነት መንፈስ ስዒረን ብግብሪ ብዓቕመን ዘርእያሉ ባይታ ክፍጠረለን ነበሮ። ምኽንያቱ ልዕልናን ትምክሕታዊ ኣረኣእያን ደቂ ተባዕትዮ ኣብ ልዕሊ ደቂ ኣንስትዮ ብዘይካ ብግብራዊ ተሳታፍነት ብኻልእ ክሰዓር ዝኽእል ኣይነበረን። ክንዲ ዝኾነ ድማ ህዝባዊ ግንባር ነዚ ክልተ ዓበይቲ ብድሆታት ሰጊሩ መሰልን ማዕርነትን ደቂ ኣንስትዮ ከረጋግጽ ሓያል ፖለቲካዊ ስራሕ እዩ ሓቲትዎ። ሰውራ ኤርትራ እምበኣር ኣብ ሓደ እዋን ሃገራዊ ቃልሲ ኣንጻር መግዛእትን ናጽነት፣ ማሕበራዊ ቃልሲ ኣንጻር ሓያል ሰረት ዝነበሮ መስፍናውን ኣባታውን ባህልን ልምድን ኣተሓሳስባን ንማሕበርነታዊ ግስጋሰ እዩ ዝነበረ። ቃልሲ ደቂ ኣንስትዮ ዘይፍለ ኣካል ናይቲ ሓርነት፣ ፍትሒ፣ ማዕርነት፣ ምዕባለን ሰላምን ዝጠልብ ዓለማዊ ቃልሲ ደቂ ሰብ እዩ። በዚ ምኽንያት እዚ ቃልሲ ደቂ ኣንስትዮ ዓለምና ኣካል ናይቲ ኣንጻር ደርባዊ፣ መግዛእታዊ፣ ባህላዊ፣ ማሕበራውን ጾታውን ጭቆና ዝካየድ ቃልስታትን ሰውራታትን ኮይኑ ንረኽቦ። ምዝመዛን ጭቆናን ሕብረተሰብ ብቐንዱ ኣብቲ ንረብሓ ውሱናት ገዛእቲ ደርብታት ዘገልግል ፖለቲካውን ቁጠባውን ስርዓት ዝሰረተ እዩ። እዚ ሰረት እዚ ካብ ሱሩ ከይተኣልየ ኸኣ ኩለንተናዊ ሓርነት ክረጋገጽ ኣይክእልን። መላእ ሕብረተሰብ ቁጠባዊ፣ ፖለቲካውን ባህላውን ሓርነት ከይጨበጠ፣ ደቂ ኣንስትዮ በይነን ሓርነትን ማዕርነትን ክረጋገጸለን ዝኽእል እውን ኣይኮነን። ነዚ ሓቂ እዚ መሰረት ብምግባር፣ መብዛሕትኦም ኣብ ታሪኽ ዓለምና ዝተራእዩ ምንቅስቓሳት ደቂ ኣንስትዮ ኣብ ጎኒ ደቂ ተባዕትዮ ብምስላፍ፣ ሰውራዊ ቃልሲ ብምክያድ፣ ምዕሩይ ሕብረተሰብ ንምህናጽን ናብ ምሉኣ ጉዕዞ ንምግስጋስን እዮም ተቓሊሶም። ማዕርነት ደቂ ኣንስትዮ ብቓልስን ብነዊሕ መስርሕ ቁጠባዊ፣ ማሕበራውን ባህላውን ምስግጋር ደኣ እምበር፣ ብፍቶት፣ ርህራሄ፣ ሕጊ ወይ ኣዋጅ ዝረጋገጽ ከም ዘይኮነ ኣብ ታሪኽ ተረጋጊጹ እዩ። ንኣብነት፣ ኣብ ብዙሓት ዝማዕበላ ሃገራት ማዕርነት ደቂ ኣንስትዮ ኣብ ሕጊ ሰፊሩ ከብቅዕ፣ ብሰንኪ'ቲ ኣብ ደርባዊ ኣቃውማ ዝተመስረተ ፖለቲካውን ቁጠባውን ዕብለላ ምዕሩይነት ብግብሪ ክረጋገጽ ኣይከኣለን። በዚ ድማ ንመሰልን ማዕርነትን ደቂ ኣንስትዮ ብሕጊ ምርግጋጹን ኣብ ኩሉ ፖሊሲታት ሃገር ምስፋንን ኣገዳሲ እኳ እንተኾነ፣ ንበይኑ ግን እኹል ኣይኮነን። ስለዚ ብዘይ ፖለቲካዊ፣ ቁጠባውን ማሕበራውን ሰረት ሕጋዊ ማዕርነት በይኑ ምሉእ ኣይከውንን። ንኹሉ ሕጋዊ ዕንቅፋታት ብምእላይ፣ ዘይምዕሩይ ቁጠባዊ ስርዓት ብምዕናው፣ ድሑርን ኣረጊትን ኣተሓሳስባን ልምድን ብሓድሽ ገስጋሲ ስነ ሓሳብ ብምትካእ፣ ጾታዊ ማዕርነት ኣብ ኩሉ መዳያት ዘተኣታቱ ኣገባብ ከይተኸተልካ ምዕሩይ ሕብረተሰብ ክትሃንጽ ዝከኣል እውን ኣይኮነን። ክንዲ ዝኾነ ኸኣ፣ ደቂ ኣንስትዮ ካብቲ ኣብ ልዕሊአን ጥራይ ዝተጻዕነ ፍሉይ ጭቆናን ጸቕጥን ተገላጊለን ኣብ ኩሉ ማሕበራዊ ንጥፈታት ብሓርነት ክሳተፋ፣ ነዚ ዕድል እዚ ዝኸፍት ከኣ ባይታ የድልየን። ጓል ኣንስተይቲ ካብ ውሻጠ ወጺኣ ተሳትፎኣ ፖለቲካዊ፣ ቁጠባዊ፣ ማሕበራውን ባህላውን ቃልሲ ክድንፍዕ ምቹእ ኩነታት እንተተፈጥረ እውን፣ ደቂ ኣንስትዮ ነቲ ዕድል ብሓደ ረፍዲ ብብቕዓት ክጥቀማሉን ከድምዓሉን ኣይክእላን እየን። ስለዚ ኸኣ ማዕረ ማዕሪኡ ኩለንተናዊ ብቕዓት ደቂ ኣንስትዮ ክብ ዘብል ንቕሓት፣ ፍልጠትን ክእለትን ምኹስኳስ የድሊ። ካብዚ ኣመለኻኽታ እዚ ብምብጋስ፣ መብዛሕትኡ ምንቅስቓሳት ደቂ ኣንስትዮ ዓለምና ዘይፍለ ኣካል ምንቅስቓስ ሓፋሽ እዩ ነይሩ። እቲ ምእንቲ መሰልን ማዕርነትን ዝካየድ ቃልሲ ደቂ ኣንስትዮ ኸኣ ካብ ኩሉ ዓይነታት ምዝመዛን ጭቆናን ሓራ ንምውጻእ ምስ ቃልሲ መላእ ሕብረተሰብ ዝሰመረ እዩ ዝነበረ። ኣብዚ መስርሕ እዚ ሰውራ ሩስያ ኣገዳሲ ታሪኻዊ ነጥበ መቐይሮ እዩ ነይሩ። ኣብ ጥቅምቲ 1917 ዓመተ ምህረት ዓወት ዝጨበጠ ሰውራ ሩስያ፣ ነቲ ደርባዊ፣ ብሄራዊ፣ ጾታዊ፣ ወዘተ ጭቆናን ኣድልዎን ዝመልኦ መስፍነ ርእሰ ማላዊ ስርዓት ኣልዩ ስልጣን ምስ ሓዘ፣ ነቲ ንነዊሕ ዘመናት ሰሪቱ ዝጸንሐ ቁጠባዊ፣ ሕጋዊ፣ ሃይማኖታዊ፣ ልምዳዊ፣ ወዘተ ሰረታት ጭቆና ብምምሓው፣ ብሓድሽ ሕግን ዝምድናን ተኪኡ መሰረት ማዕርነት ኣጣጥሐ። ብፍላይ ደቂ ኣንስትዮ ኣብ ቁጠባ፣ ፖለቲካ፣ ባህሊ፣ ትምህርቲ ወዘተ ብማዕርነት ከይሳተፋ ዘዕንቅጻ ኣተሓሳስባ ብምእላይ ባብ ምዕሩይ ዕድላት ከኣ ኣርሓወ። በዚ ድማ ናይ ሩስያ ሰውራ ጥቅምቲ ንሕቶ መሰልን ማዕርነትን ደቂ ኣንስትዮ ምስ ቃልሲ ሓፋሽ ህዝቢ ብምትእስሳር ንዓለም ለኻዊ ምንቅስቓስ ደቂ ኣንስትዮ ሓድሽ ምዕራፍ ከፊቱሉን ዓቢ ድርኺት ፈጢሩሉን እዩ። ብኻልእ መዳይ ኣብ 20 ክፍለ ዘመን ኣብ ብዙሓት ብኢንዳስትሪ ዝማዕበላ ሃገራት ምዕራብ ዝተራእዩ ማሕበርነታዊ ምንቅስቓሳት፣ ከምኡ እውን ገስገስቲ ምንቅስቓሳት ደቂ ኣንስትዮ ብዘካየድዎ ቃልሲ፣ ኣብ ፖለቲካውን ማሕበራውን ቦታን ተራ ደቂ ኣንስትዮ ዓበይቲ ለውጥታት ተመዝጊቦም እዮም። ኣብ ሃገራት ሳልሳይ ዓለም ኣንጻር መግዛእትን ሃጸይነትን ኣብ ዝተኻየደ ሃገራዊ ሓርነታዊ ሰውራን ምንቅስቓሳትን ደቂ ኣንስትዮ ብተሳታፍነተን ኣግእዞን ማዕርነትን ዝረጋገጸለን ናይ ለውጢ መስርሕ ጀሚሩ እዩ። ብፍላይ ኣብ ሰውራታት ቻይና፣ ቪየትናም፣ ኪዩባ ወዘተ ብሰፊሕ ተሳትፎ ደቂ ኣንስትዮ ዝመጸ ለውጢ ዓቢ እዩ ነይሩ። ይኹን እምበር፣ ቃልሲ ደቂ ኣንስትዮ ናይ ምሉእ ማዕርነትን ኣግእዞን ሕጂ እውን ነዊሕ ጉዕዞ ይጽበዮ ኣሎ። ኣብዚ ዘለናዮ መበል 21 ክፍለ ዘመን፣ እቲ ኣብ ዕብለላ ውሑዳት ሃብታማት ሃገራትን ኣብኣተን ድማ ዕብለላ ውሑዳት ገዛእትን ዝተመስረተ ዘይፍትሓዊ ኣህጉራዊ ፖለቲካውን ቁጠባውን ስርዓት ገና ኣብ ዝተረቓቐ መልክዓት ይቕጽል ስለ ዘሎ፣ ቃልሲ ዝበዝሐ ህዝቢ ዓለም ንፍታሕን ማዕርነትን ክቕጽል ግድን እዩ። ኣብ ትሕቲ ከምዚ ዝበለ ኩነታት ከኣ፣ ቃልሲ ደቂ ኣንስትዮ ንማዕርነት ከም ኣካል ናይቲ ሓፈሻዊ ቃልሲ ኣንጻር ወጽዓን ድኽነትን ምህማሽን ይቕጽል ኣሎ። ኤርትራ ከም ዘመናዊት ሃገር ኣብ እዋን መግዛእቲ ጣልያን ሃገራዊ ቅርጽን መንነትን ቅድሚ ምሓዛ፣ ህዝባ በብኸባቢኡ ብያታዊ መስፍናዊ ምምሕዳር እዩ ዝነባበር ነይሩ። መስፍንነት ብኣባታዊ ኣተሓሳስባን ልዕልና ደቂ ተባዕትዮን ዝተነድቀ፣ ምልክን ጎይተትነትን ተባዕትዮ ዘረጋግጽ ብምዃኑ ኸኣ፣ ቦታ ጓል ኣንስተይቲ ኣብ ፖለቲካዊ፣ ማሕበራዊ፣ ቁጠባውን ባህላውን ህይወት ብኻልኣይ ደረጃ ዝስራዕ ነበረ። ኣብ ዳርጋ ኩላተን ብሄራት ኤርትራ፣ ኩሉ ሓላፍነት፣ ግዴታ፣ ቀዳምነት ብሕጊ ነቲ ሰብኣይ እዩ ዝወሃብ። ንብረት ዝውንን፣ ንኹላቶም ኣባላት ስድራ ቤት ዝውክል፣ ነታ ስድራ ዘዋፍር፣ ንዕዮን እቶቱን ኣባላት ዝቆጻጸርን ብዛዕባ ደቁ ዝውስንን እቲ ኣቦ ጥራሕ እዩ። ጓል ኣንስተይቲ ካብ እትውለድ ክሳብ ትቕበር ልዑል ኣድልዎን ከቢድ ጸቕጥን ዝመልኦ ህይወት እያ እተሕልፍ ዝነበረት። ጓል ኣንስተይቲ ገና ካብ ማህጸን ኣዲኣ ክትወጽእ እንከላ እዩ ኣድልዎ ሕብረተሰብ ዝገጥማ። ከምቲ ወዲ ክውለድ እንከሎ ዝወሃቦ ክብሪ ንጓል እውን ኣይወሃብን። ኣብ ኣተዓባብያ እውን ንወዲ ዝግበረሉ ሓለፋ ነታ ጓል ይንፈጋ እዩ። ኩሉ እቲ ኣብ ልዕሊ ደቂ ኣንስትዮ ዝግበር ፍሉይ ኣተሓሕዛን ዝወሃብ ምዕዶን ከኣ ንኣንስታዊ ድኽመተን ዘረድእን ከም ቅቡል ክወስድኦ ዘበራትዕን ኮይኑ፣ ባህላውን ማሕበራውን ጸቕጢ ርዒመን ከም ዝኸዳ ዝገብር እዩ ነይሩ። ጓል ኣንስተይቲ ገና ትሕቲ ዕድመ እንከላ ክትምርዖ ትግደድ። መርዓ ክሕሰበላ እንከሎ ድሌታ እውን ኣይትሕተትን። ርእይቶኣን ሓሳባታን ከይተቕርብ ዕድላ ኣቐዲሙ ብስድራ ቤት፣ ማለት ኣቦኣ ወይ ዓበይቲ ኣሕዋታ እዩ ዝውሰን። ኣብ ገሊኡ ክፋል ሕብረተሰብና ብፍላይ፣ እቲ ዝምርዓዋ ወዲ ገዝሚ ተቐቢሉ እዩ ዝወስዳ። ሳሕቲ እውን ገዝሚ ዝወሓዶም እንዳ ወዲ ንመርዓት ብዘይወዓለቶ ነገር ኣሳቢቦም የባርሩ ነይሮም እዮም። ኣብ መብዛሕትአን ብሄራት ኤርትራ፣ ጓል ኣብ ግዜ መርዓኣ ድንግል ክትጸንሕ ልዑል ትኹረት እዩ ዝወሃቦ። በዚ ኸኣ ድንግልና ንምዕቃብ ደቂ ኣንስትዮ ጾታዊ ስምዒተን ምእንቲ ክጸቕጣ ክኽንሸባ፣ ኣብ ገለ ብሄራት ድማ ክሳብ ብዘስካሕክሕ ኣገባብ ብልዕተን ክስፈያ ይግደዳ እየን። ኣብ ግዜ መርዓ ድንግልና ከም ኣገዳሲ ቅድመ ኩነት ተራእዩ፣ ብድንግልና ዘይጸንሐት ጓል ኣንስተይቲ ብኽንደይ ሓሳረ መከራን ብጸርፍን ማህረምትን ተዋሪዳ ናብ ስድራ እያ ትምለስ። እቲ ዝመለሳ ወዲ ኸኣ ሽዑ ንሽዑ ካልእ ጓል ዘሪፉ ክምርዖ ይፍቀደሉ። ናብ ስድራ ቤታ ዝተመልሰት መርዓት፣ ወለዳ ውርደትን ሕፍረትን ስለ ዝስምዖም ብማህረምትን ጸርፍን ይቕበልዋ፣ ብኸባቢኣ ድማ ዘይጽወር ተነጽሎ ይገጥማ። ደቂ ኣንስትዮ ሓዳር ምስ ገበራ ብዘይካ ኣብ ስድራ ቤታዊ ማእቶት፣ ደገ ወጽየን ኣብ ካልእ ስራሕ ክዋፈራ ስለ ዘይፍቀደለን፣ በዚ ኸኣ ነብሰን ስለ ዘይክእላ፣ ብቁጠባን ብኹሉ መዳያትን ጽግዕተኛን ግዙኣትን ናይ ሰብኡተን ይኾና። ሓንሳብ ኣብ ሓዳር ምስ ኣተዋ ናይ ፍትሕ መሰል ኣይነበረንን። ስለዚ እናተዋረዳ ኣብ ትሕቲ ኣርዑት ተባዕታይ ተቖሪነን ክነብራ ይግደዳ ነበራ። ሰብኣይ ግን ኣብ ዝደለዮ ግዜ ንሰበይቱ ክፈትሕ እቲ ሕብረተሰብ ይድግፎ እዩ። ሰበይቲ ብድሌታ ፍትሕ እንተሓቲታ፣ ቤት ገደፍ፣ ዑፍ ነደፍ ተባሂላ ካብቲ ብሓባር ዘጥረይዎ ሃብቲ ከይተመቕለት ጥራሕ ኢዳ ትሰናበት። መሬትን ናውቲ ማእቶትን ስለ ዘይትውንን ከኣ ርእሳ ክኢላ ክትነብር ኣይትኽእልን። ከምዚ ዝዓይነቱ ኣባታዊ ስርዓት ኣብ ደቂ ተባዕትዮ ናይ ትምክሕትን ልዕልናን ስምዒት ክፈጥር፣ በቲ ካልእ ድማ ኣብ ደቂ ኣንስትዮ ናይ ትሑትነት ስነ ኣእምሮን ተመላኽነትን ከሕድር ግድን እዩ። ክንዲ ዝኾነ ኸኣ ጓል ኣንስተይቲ ወሓለ ጊልያ ናይ ውሻጠ፣ ኣገልጋሊት ወዲ ተባዕታይ፣ ናባይት ቆልዑ፣ ትሕትና ዘለዋን ንምልኪ ሰብኣይ ተማእዚዛ እትነብርን ወዘተ ንኽትከውን እቲ ሕብረተሰብ ካብ ብንእሽቶኣ ይምልምላ እዩ። ካብ ገዛ ወጺኣ ክትመሃር፣ ክትሰርሕ፣ ክትፈልጥ፣ ነብሳ ክትክእል ፈጺሙ ኣይፍቀደላን። ጓል ደኣ ንመርዓ እምበር እንታይ ትምህርቱ እናተባህለ ኣብቲ ዝርካቡ ውሑድ ዕድላት ትምህርቲ ርኡይ ኣድልዎ ኸኣ ይግበረላ። ኣብ ትሕቲ ስድራ ቤታ ብኸምዚ ዓይነት ኣድልዎ ሓሊፋ ኣብ ሓዳር ምስ ኣተወት ከኣ ኣኺልዋ፣ ኩሉ ነገር ብሰብኣያ እዩ ዝውሰን። ኣብቲ ብሕርሻ ይኹን ብመጓሰ ዝናበር ህዝቢ ኤርትራ፣ ኣብ መንጎ ክልቲኡ ጾታ ፍሉጥ ምክፍፋል ዕዮ ነበረ። ደቂ ተባዕትዮ ኣብቲ ግዳማዊ ዕዮ፣ ኣብቲ ዝያዳ ጉልበት ዘድልዮ ስራሕ ክሳተፉ እንከለዉ፣ ደቂ ኣንስትዮ ኸኣ ዝያዳ ኣብ ዘቤታዊ ዕዮ ይጽመዳ ነበራ። እዚ ቅጥዒ ኣነባብራ እዚ ንደቂ ኣንስትዮ ኣብ ውሻጠ ዝዳጉንን ንዓቕመን ኣነኣኢሱ ዝርእን እዩ። በዚ ኸኣ ጓል ኣንስተይቲ ዓቕምን ልቦናን ከም ዘይብላ ትቑጸር። እዚ መረዳእታ እዚ ኣብ ኩላተን ብሄራት ኤርትራ ዝነበረ እዩ። መሰረት ናይቲ ተሪር ኣባታዊ ስርዓት ድማ እዩ። ክንዲ ዝኾነ፣ ቅድሚ መግዛእቲ ብዝነበረ መስፍናዊ ሕብረተሰብ ኤርትራ፣ ደቂ ኣንስትዮ ኣብ ኩሉ ንጥፈታት ሕርሻን መጓሰን ምስ ሰብኡተንን ኣሕዋተንን እናወፈራ ናይ ፍርያተን ወነንቲ ኣይነበራን። ኣብ ህይወት ስድራ ቤትን ኮምን ናይ ምውሳን ግደ ኣይነበረንን። ብዘይካ ኣብ ውሻጠ ኮይነን ንደቂ ተባዕትዮ ክህብኦ ዝኽእላ ምኽሪ፣ ኣብ ቅርዓት ወጽየን ቃለን ከስምዓን ክውስናን ባህሊ ሕብረተሰብ የፍቅደለን ኣይነበረን። ይኹን እምበር ሳሕቲ ደቂ ኣንስትዮ ነቲ ዝነበረ ባህላውን ማሕበራውን ጸቕጢ እናፈንጠሳ ብቕዓተን ዘመስከራሉ፣ ኣብ ኲናት ከይተረፈ ዝተሰለፋሉን መራሕቲ ብምዃን ዝወጻሉን ኣጋጣሚታት ነይሩ እዩ። ንኣብነት ፓሌራ ዝተባህለ ኢጣልያዊ ናይ ታሪኽ ተመራማሪ ኣብታ ደቀባት ኤርትራ ዘርእስታ መጽሓፉ፣ ወይዘሮ ኢለን ወልዱ፣ ኣደ ራእሲ ወልደሚካኤል ሰሎሙን ኣብ ምሕደራን ውግእን ዝተጻወትኦ መሪሕ ተራ ጠቒስዎ ኣሎ። ብርግጽ፣ እዚ ከምዚ ዓይነት ተርእዮታት እዚ ኣብ ፍሉይ ኣጋጣሚታት፣ መስመር ናይ ኣመሓደርቲ ወለዶ ደቂ ተባዕትዮ ኣብ ዝብተኸሉ እዋን ዝኽሰት ዝነበረ ብርቂ ተርእዮታት እዩ። የግዳስ፣ ነቲ ኣብ ምሕደራ ብቕዓት ዘለዎም ደቂ ተባዕትዮ ጥራሕ እዮም ዝብል መስፍናዊ ኣተሓሳስባ ዝብድህ ንኣንስታዊ ሓይልን ልቦናን ዝምስክር እዩ ነይሩ። እተን ንዘመናት በዚ ከምዚ ዝኣመሰለ ህይወት ዝሓለፋ ደቂ ኣንስትዮ ኤርትራ እምበኣር፣ ምስ ግዜን ምዕባለን ከም ኩላተን ደቂ ኣንስትዮ ዓለም፣ ካብቲ ዝተጻዕነን ኣርዑት ጭቆና፣ ጾታዊ ኣድልዎን ባህላውን ማሕበራውን ጸቕጥን ንምንጋፍ ክቃለሳ ባህርያዊ እዩ። ኣብ መወዳእታ 19 ክፍለ ዘመን ኢጣልያ ንኤርትራ ግዝኣታ ምዃና ምስ ኣወጀት፣ ኣብ ኣፍሪቃ ግዝኣታታ ከተስፋሕፍሕ ንዝነበራ ውጥን መበገሲት ክትኮና እያ መዲባ። በዚ ምኽንያት እዚ ንመግዛእታዊ ዕላማታታ ዘገልግሉ ትሕተ ቅርጽን መሳለጥያን ንምውዳድ፣ ባህርያዊ ሃብቲ ኤርትራ ንምምዝማዝ፣ ሕሱር ጉልበት ኤርትራውያን ብስፍሓት ተጠቒማትሉ እያ። ኣብዚ ከቢድ ሽቕለት ዝዋፈሩ ዝነበሩ ብቐንዱ ደቂ ተባዕትዮ እዮም። ምኽንያቱ ኣብ ደረጃ መስፍንነት ዝነበረ ሕብረተሰብ ኤርትራ ደቂ ኣንስትዮ ካብ ገዛ ክወጻ ዘፍቅድ ኣይነበረን። ይኹን እምበር ብዙሓት ኤርትራውያን ደቂ ኣንስትዮ ብሰንኪ'ቲ ዝነበረ ሕሰም መነባብሮ ካብ ገዘን ወጺኤን ሰራሕተኛ ገዛ ኮይነን ብኣዝዩ ሕሱር ዋጋ ንኢጣልያውያን ስድራ ቤታት ኣብ ምግልጋል ክዋፈራ እንከለዋ፣ ገለ እውን ኣብተን ጸኒሐን ዝተተኽላ ፋብሪካታት ብሕሱር ደሞዝ ኣብ ሽቕለት ክዋፈራ ተራእያ። እተን ሽዑ ኣብ ከምዚ ዓይነት ሽቕለት ዝዋፈራ ዝነበራ ከመይ ዝኣመሰላ እየን? ከመይ ገይረን እየን ነቲ መስፍናዊ ቀይዲ ክሰግርኦ ክኢለን? ዝብል ስፍሕ ዝበለ መረዳእታ ክቐርበሉ ዘድልዮ እኳ እንተኾነ፣ ብሓርፋፍ ኣገላልጻ፣ እዚኣተን ገለ ውሑዳት ካብ መስፍናዊ ቀይዲ ክሞልቃ ዝፈተና እምቦ፣ ዝኸፍአ እቶን ምዝመዛ ርእሰ ማልነት ዝተቐበለን እየን ክበሃላ እውን ይከኣል እዩ። ደቂ ኣንስትዮ ኤርትራ ኣብ ፋብሪካታት፣ ንኣሽቱ ኣብያተ ዕዮን ናይ ገዛ ሽቕለትን ክዋፈራ ምስ ጀመራ ኣድልዎ ኣይተጋደፈንን። ኤርትራውያን ሸቃሎ ደቂ ኣንስትዮ ሓፈሻዊ ናይ ዕዮ መሰላት ኣብ ርእሲ ምስኣነን፣ ካብቲ ደቂ ተባዕትዮን መሳርሕተን ዝኽፈልዎ ዝነበሩ ደሞዝ ዝተሓተ ይኽፈላ ነበራ። ንኣብነት፣ ኣብ ከባቢ ከረን ኣብ ዝተተኽለ ፋብሪካ ምጭሓግ ዒቃ ዝሰርሓ ዝነበራ ደቂ ኣንስትዮ ንመዓልቲ ካብ 40 ክሳብ 60 ሳንቲም ክኽፈላ እንከለዋ፣ መሳርሕተን ደቂ ተባዕትዮ ግን 80 ሳንቲም ይኽፈሉ ነበሩ። መግዛእቲ ኢጣልያ ኣብ ልዕሊ ሓፋሽ ህዝቢ ኤርትራ ብሓፈሻ፣ ኣብ ልዕሊ ደቂ ኣንስትዮ ድማ ብፍላይ ዝፍጽሞ ዝነበረ ምዝመዛን ምግሃስ ሰብኣዊ ክብረትን እምበኣር፣ ደቂ ኣንስትዮ ኤርትራ መሪር ጽልኣት መግዛእቲ ከም ዘሕድራ ዝገበረ ዓቢ ረቋሒ ዝነበረ። ጣልያን ኣብ ካልኣይ ውግእ ዓለም ድሕሪ ምስዓሩ፣ ኤርትራ ንኣስታት 10 ዓመታት ኣብ ትሕቲ ምምሕዳር እንግሊዝ እያ ተመሓዲራ። እዚ መድረኽ እዚ፣ መግዛእታዊ ኣርዑት ካብ ዝባን ግዙኣት ህዝብታት ንምእላይ፣ ኣብ መላእ ኣፍሪቃን ዓለምን ፖለቲካውን ዕጥቃውን ምንቅስቓስ ዝሓየለሉ እዋን ነበረ። ኣብ ኤርትራ እውን ብተመሳሳሊ፣ መሰል ርእሰ ውሳነ ህዝቢ ኤርትራ ንምርግጋጽ ፖለቲካዊ ቃልሲ ዝተወዓወዓሉ መድረኽ እዩ ነይሩ። በዚ ኸኣ፣ ደቂ ኣንስትዮ ኤርትራ ከም ኣካል ናይቲ ሓፋሽ ህዝብን ዝያዳ ውጹዓት ኣካል ሕብረተሰብን ምዃነን መጠን፣ ኣብቲ ዝነበረ ውዕዉዕ ፖለቲካዊ ምንቅስቓስ ድሩት ደኣ ይኹን እምበር፣ ተሳታፍነት ከርእያ ጀመራ። ገለ ደቂ ኣንስትዮ ኣብ ትሕቲ እታ ንሰብኣዊ መሰላት ህዝቢ ኤርትራ ክትጣበቕ ብ5 ግንቦት 1941 ዓመተ ምህረት ዝተመስረተት ማሕበር ፍቕሪ ሃገር ዝተጠርነፋ ምንባረን እውን ይፍለጥ እዩ። ኣብ መፋርቕ ዝሓለፈ ዘመን ብዙሓት ሃገራት ኣፍሪቃ ናጽነተን ክወሃበን እንከሎ፣ ኤርትራ ብዓለማዊ ውዲት ኣውራ ድማ ብኣሜሪካን እንግሊዝን ንስትራተጂያዊ ረብሓ ኣሜሪካ ተባሂሉ ብስማዊ ፌደሬሽን ምስ መስፍናዊ ስርዓት ኢትዮጵያ ክትቁረን እዩ ተወሲኑ። ይኹን እምበር፣ ገዛእቲ ኢትዮጵያ ፌደሬሽን ኣፍሪሶም ንኤርትራ ከልሕቕዋ ዕላማ ስለ ዝነበሮም፣ ነቲ ፌደራላዊ ስርዓት ከኽብርዎ ድልዋት ኣይነበሩን። ስለ ዝኾነ ኸኣ፣ ፌደሬሽን ንምፍራስ ኣብ ዝጽዕርሉ ዝነበሩሉ እዋን፣ ህዝቢ ኤርትራ ተቃውሞኡ ብሰላማዊ መገዲ ካብ ምግላጽ ኣይተቖጠበን። በዚ ድማ፣ ንተግባራት ኢትዮጵያ ዝቃወም ምንቅስቓስ ሸቃሎን ተምሃሮን ኣብ ከተማታት ተወዓውዐ። ሰራሕተኛታትን ተምሃሮን ነቲ ዝፍጸም ዝነበረ ዓመጽ ብምቅዋም፣ ኣብ ጎደናታት እናወጹ ተቃውሞኦም ኣስምዑ። ስርዓት ኢትዮጵያ ብወገኑ ነቲ ተቃውሞ ብምድቋስ፣ ህዝቢ ሰጥ ለበጥ ኢሉ ከም ዝግዛእ ንምግባር ብዙሕ ናይ ራዕድን ሽበራን ተግባራት ይፍጽም ነበረ። እዚ ተግባራት እዚ ግን ነቲ ተቃውሞ ዝያዳ ከም ዝሕይል እዩ ገይርዎ። በቲ ሽዑ ዝነበረ ርሱን ፖለቲካዊ ኩነታት፣ ንቕሓት ደቂ ኣንስትዮ እውን ክበራበር ስለ ዝጀመረ፣ ብውሱን ቁጽሪ እውን እንተኾነ ደቂ ኣንስትዮ ኣብ ጎኒ ኣሕዋተን ደቂ ተባዕትዮ ብምስላፍ፣ ኣንጻር ስርዓታት ኢትዮጵያ ኣብ ዝካየድ ዝነበረ ተቃውሞታት ዘይነዓቕ ተራ ተጻዊተን እየን። ኣብቲ ኣብ 1958 ዓመተ ምህረት ዝተኻየደ ሰፊሕ ሰላማዊ ሰልፊ ሰራሕተኛታት ኤርትራውያን ስራሕ ናይ ምቁራጽ ኣድማን ሰራሕተኛታት ደቂ ኣንስትዮ ኤርትራ ዓብዪ ተሳታፍነት ከም ዝነበረን እዩ ዝፍለጥ። ካብተን ኣብቲ ግዜ እቲ መሰል ትምህርቲ ዝረኸባ ሒደት ደቂ ኣንስትዮ እውን ኣብቲ ብ1957፣ 1960፣ 1962 ዓመተ ምህረታት ብተምሃሮ ዝተኻየደ ናይ ተቃውሞ ሰልፍታት ክሳተፋ እንከለዋ፣ ኣብቲ ናይ 1965 ዓመተ ምህረት ዝዓበየ ኣድማ ተምሃሮ ኣካል ናይቲ ምንቅስቓስ ብምዃን ማዕረ ደቂ ተባዕትዮ ተሰሊፈን ብዘርኣዮ ተቃውሞኦ ብዙሓት ተምሃሮ ደቂ ኣንስትዮ ንፈለማ ግዜ ግዳይ ማእሰርትን ጸቕጥን ኮይነን እየን። ቃልሲ ደቂ ኣንስትዮ ኤርትራ ኣንጻር መግዛእቲ እምበኣር ካብቲ እዋን እቲ ኣትሒዙ እዩ ብንእሽቶ ቁልዒ ጀሚሩ ቀስ ብቐስ ማዕረቲ ሃገራዊ ምንቅስቓስ እናጓሃረ ክኸይድ ዝጀመረ። ክቡራትን ክቡራንን ተኸታተልቲ ቻነልና፣ ቃልሲ ኤርትራውያን ደቂ ኣንስትዮ ኣብ ሜዳን ጅግንነተንን ከመይ እዩ ዝመስል? እዚ ቃልሲ ናይ ኤርትራውያን ደቂ ኣንስትዮ ምእንቲ ናጽነት ሃገርን ማዕርነተን ብግብሪ ተሳታፍነተንን ብመንጽር ካልኦት ደቂ ኣንስትዮ ዓለምና ክረአ እንከሎ ከመይ እዩ ዝግምገም? ኤርትራውያን ደቂ ኣንስትዮ ካብኡ ናብኡ እውን ኣብ ሜዳ ዝቃለሳ ዝነበራ ተጋደልትን ኣብ ደገ ሃገራት ወጻኢ ብመልክዕ ሓፋሽ ውድባት ዝገብርኦ ዝነበራ ቃልስንከ ከመይ እዩ ዝመስል? ብዛዕባ እዚ ኣብ ዝመጽእ ግዜ ካልኣይ ክፋል ናይዚ ትሕዝቶ ሒዝናልኩም ክንቀርብ ኢና። ክሳብ ሽዑ ሰሰናዩ ንኹላትና፣ ደሓን ቀንዩ። ዓወት ንሓፋሽ።